ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ እሱራት ተፈቲሖም ምህላዎም፣ ቱርኪ ናብ ኣብ ኢትዮጵያ ዘለዉ ዜጋታታ ዘሕለፈቶ ጻውዒት፣ ቀዳማይ ሚኒስትር ኣብይ ኣሕመድ ናብ ግንባር ከይዱ ክመርሕ ምውሳኑ፣ ጌታቸው ረዳ ብዛዕባ እዚ ናይ ኣብይ ውሳነ ዝሃቦ መልሲ፣ ዝካየድ ዘሎ ኲናት ዝምልከት ዘሎ ሓበሬታታት፣ ኣብ ኬንያ ህይወታ ስኢና እንከላ ዝተረኽበት ሰራሕተኛ ቢቢሲን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ንዓመታት ኣብ ማእሰርቲ ዝነበሩ ኣመንቲ ወንጌላውያን ኣብያተ ክርስቲያናት ከም ዝተፈትሑ ተሓቢሮም። እቶም ኣብዘን ዝሓለፋ ሒደት ሳምንታት ካብ ማእሰርቲ ዝተፈትሑ ሸውዓተ ሰባት ሓንቲ ጓል ኣንስተይቲ ከም እትርከቦም፣ ብሰንኪ እምነቶም ድማ ካብ 2 ክሳብ 9 ዓመታት ኣብ ትሕቲ ቀይዲ ዝጸንሑ ከም ዝኾኑ እቶም ምንጭታት ጠቒሶም። ኣብ መወዳእታ ናይቲ ዝሓለፈ ወርሒ መስከረም ሓያሎ ተኸተልቲ እቲ እምነት ብተመሳሳሊ ምፍትሖም ይዝከር። ኣብ ኤርትራ ተኸተልቲ እምነት ወንጌላውያን ኣብያተ ክርስቲያናት ዝኾኑ ሰባት ኣብ ዝተፈላለዩ እዋናት ከም ዝእሰሩን ሓሓሊፎም እውን ከም ዝፍትሑን ይግለጽ። ሰብ መዚ ኤርትራ ኣብ 2002 ወግዓዊ ኣፍልጦ ዝሃብወን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት ሉተራዊት ቤተ ክርስቲያን፣ ሱኒ እስልምናን ኮይኖም፣ ብዙሓት መራሕትን ሰዓብትን ናይተን ካልኦት ዝተኣገዳ እምነታት ግና ኣብ ትሕቲ ቀይዲ ከም ዝርከቡ እዮም ተሓለቕቲ ሰብኣዊ መሰላት ዝገልጹ። ንዝቐርበሎም ክስታት ናጽነት ሃይማኖታት ኣመልኪቶም፣ ኤርትራ መሰል ናይ ሃይማኖታት እተኽብር ምዃና ዝገልጹ ሰብ መዚ ኤርትራ፣ ዛጊት ንምፍታሕ እቶም ናይ ሕጂ እሱራት ኣመልኪቶም ዝሃብዎ ሓበሬታ የለን። ኣብታ ሃገር ሃይማኖታዊ ስኒትን ናጽነትን ከም ዘሎ ዝምጉቱ እዞም ሰብ መዚ፣ እተን ዝተዓጽዋ ኣብያተ ክርስቲያናት መሳርሒ ናይ ወጻኢ ሓይልታት ይኾና ነይረን እዮም ክብሉ ዝኸሱ። ኣብ ኢትዮጵያ ዘሎ ኲናት ጌና ቀጻሊ ኣብ ዘለወሉ እዋን፣ ብዙሓት ሃገራት ዜጋታተን ካብ ኢትዮጵያ ክወጹ ክጽውዓ ድሕሪ ምጽናሕ፣ ሕጂ ድማ ቱርኪ ነዘን ሃገራት ተጸንቢራ ዜጋታታ ካብ ኢትዮጵያ ክወጹ ጸዊዓ ኣላ። ሃገረ ቱርኪ ኣብቲ ዘርጊሓቶ ዘላ ሓበሬታ፣ ብሰንኪ እቲ ኣብ ኢትዮጵያ ተፈጢሩ ዘሎ ጸጥታዊ ስግኣታት ዜጋታት ቱርኪ ብቕልጡፍ ካብታ ሃገር ክወጹ፣ ንዝኾነ ይኹን ሓበሬታ ከኣ ናብ ኤምባሲ እታ ሃገር ኣብ ኣዲስ ኣበባ ክድውሉ ጻውዒት ቀሪቡ እዩ ዘሎ። ብጀካ እዚ ከኣ ሕቡራት መንግስታት ኣሜሪካ ዜጋታታ ኣብዚ እዋን መዓርፎ ነፈርቲ ከተማ ኣዲስ ኣበባ ይሰርሓሉ ኣብ ዘሎ እዋን ብህጹጽ ካብ ኢትዮጵያ ክወጹ ክትጽውዕ እንከላ፣ ዜጋታታ ንምድሓን ግና ከምቲ ኣብ ካቡል ኣፍጋኒስታን ዝገበረቶ ክትገብር ዝኾነ መደብ ከም ዘይብላ ሓቢራ። ብጀካ እዚ ድማ ሕቡራት መንግስታት ኣሜሪካ ኣብ ኢትዮጵያ ኣብዚ እዋን ኣብ ትሕቲ ቀይዲ ዝኣተዉ ዜጋታታ ከም ዘለዉ ኣፍልጦ ከም ዘለዋ ንምውጽኦም ከኣ ትሰርሕ ምህላዋ ሓቢራ ኣላ። ከም ዝፍለጥ ብሰንኪ እቲ ተኣዊጁ ዘሎ ናይ ሰዓታት እቶ እቶ ዝኾነ ኣዋጅ ዝበዝሑ ተጋሩ ዝርከብዎም ብኣማኢት ዝቑጸሩ ዜጋታት ተኣሲሮም ዘለዉ ኮይኖም፣ ኣብ መንጎ እዞም እሱራት ከኣ ዜግነት ናይ ኣሜሪካን ካልኦት ሃገራትን ዝውንኑ ከም ዝርከብዎም እውን ተገሊጹ። ብኻልእ ወገን ቀዳማይ ሚኒስተር ሃገረ ካናዳ ጃስቲን ትሩዶ ሕጂ እውን ደጊሙ ኣብ 2 ሰሙን ኣብ ዘይመልእ ግዜ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብቴሌፎን ከም ዝተዘራረበ ገሊጹ። ቀዳማይ ሚኒስተር ካናዳ ኣብቲ ዘርጊሕዎ ዘሎ ሓበሬታ ምስ ኣብይ ኣሕመድ ብዛዕባ እቲ ኣብ ኢትዮጵያ ዘሎ ኲናት ከም ዝዘተየ፣ ካናዳ ከኣ እቲ ዘሎ ኲናት ተቋሪጹ ተጻብኦ ኣብቂዑ ፖለቲካዊ ፍታሕ ክርከብን ዘተ ክግበርን ከም እትድግፍ ከም ዝገለጸሉ ሓቢሩ። ከም ዝዝከር እዞም ክልተ መራሕቲ ብዕለት 13 ናይዚ ወርሒ እውን ብመንገዲ ቴሌፎን ርክብ ኣካይዶም ነይሮም እዮም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ካብ ሎሚ ሰሉስ ጀሚሩ ንሰራዊት እታ ሃገር ኣንጻር ዕጡቓት ሓይልታት ንዝገብሮ ዘሎ ኲናት ንምምራሕ ናብ ግንባር ክኸይድ ምዃኑ ገሊጹ። እቲ ቀዳማይ ሚኒስትር ሶኒ ምሸት ብመንገዲ ናይ ማሕበራዊ መራኸቢታት ገጻቱ ኣብ ዝዘርግሖ ሓበሬታ፣ እዚ እዋን ንሃገር ብመስዋእትነት ምምራሕ ዘድልየሉ እዩ ብምባል፣ ኣብቲ ሰራዊት እታ ሃገር ተሰሊፍሉ ዝርከብ ግንባራት ብኣካል ተረኺቡ ንምምራሕ ካብ ጽባሕ ጀሚረ ናብ ዓውደ ኲናት ክኸትት እየ ኢሉ ኣሎ። ኣብ ዝሓለፈ ዓመት ኣብ ትግራይ ዝተወልዐ ኲናት ን8 ኣዋርሕ ድሕሪ ምቕጻሉ፣ ሰራዊት ፈደራል በይናዊ ምቁራጽ ተኹሲ ከም ዝኣወጀ እኳ ገሊጹ እንተነበረ፣ እቲ ኲናት ናብ ክልላት ዓፋርን ኣምሓራን ልሒሙ ኣሎ። እቲ ሕጂ ናብ ቅድመ ግንባር ክኣቱ እየ ኢሉ ዘሎ ቀዳማይ ሚኒስተር ወሲኹ፣ ታሪኽ ካብ ዘድንቖም ደቂ ኢትዮጵያ ክትኮኑ እትደልዩ ኩላትኩም ንሃገር ክትብሉ ሎሚ ተለዓሉ፣ ኣብ ግንባር ንራኸብ ብምባል ጻውዒት ኣቕሪቡ። ናቱ ናብቲ ዓውደ ኲናት ምኽታት ኣብቲ መንግስቲ ንዝፍጠር ክፍተት ካልኦት ናይ ክልልን ናይ ፈደራልን መራሕቲ ልምዓታውያን ምምሕዳራውን ስርሓት ካብ ዝኾነ እዋን ንላዕሊ ብምሉእ ዓቕሞም ከካይዱ ምዃኖም እውን ገሊጹ። ጸላእትና ተዳልዮም ብውሽጥን ደገን ከቲቶምልና ኣለዉ ዝበለ እቲ ቀዳማይ ሚኒስተር፣ መንነቶም ዘየነጸሮም ናይ ወጻኢ ሓይልታት ምስ ናይ ውሽጢ ሓይልታት ብምዃን ኣብ ልዕሊ ኢትዮጵያ መጥቃዕቲ ከም ዝኸፈቱ ብምግላጽ፣ ኣብ መላእ ዓለም ዝርከብ ጸሊም ህዝቢ ኣብ ጎኒ ኢትዮጵያ ደው ክብል ጸዊዑ። እቲ ብናይ ደገ ሓይልታት ውዲት ከም ዝተጀመረ ዝገለጾ ኲናት ኣብ ልዕሊ ኢትዮጵያ ጥራይ ዘይኮነ፣ ኣብ ኩሎም ጸለምቲ ህዝብታት ሓድሽ ባዕዳዊ መግዛእቲ ንምትግባር ዝዓለመ እውን እዩ ኢሉ። እዚ ቀዳማይ ሚኒስተር ነዚ ውሳነ ወሲዱ ዘሎ፣ ፈጸምቲ ስራሕ ሰልፊ ብልጽግና ብሶኒ ኣብታ ሃገር ንዘሎ ህልው ኩነታት ኣመልኪቶም ኣመልኪቶም ድሕሪ ምዝታዮም ኮይኑ፣ እቲ ሰልፊ ኣብ ናይ ማሕበራዊ መራኸቢታት ገጻቱ ኣብ ዝዘርግሖ ሓበሬታ ከኣ፣ እቶም ፈጸምቲ ስራሕ ኣብ ዘካየድዎ ኣኼባ ኣብ ዝተፈላለዩ ጉዳያት ከም ዝዘተዩ እኳ እንተገለጸ፣ ዝርዝራት ግን ኣይሃበን። ነዚ ናይ ኣብይ ኣሕመድ ናብ ግንባር ከይደ ኲናት ባዕለይ ክመርሕ እየ ዝበለሉ መግለጺ ኣመልኪቱ ከኣ፣ ወሃቢ ቃል ሓይልታት ትግራይ ጌታቸው ረዳ ነቲ ናይ ኣብይ ኣሕመድ መግለጺ መስሓቕ ኢሉ ድሕሪ ምግላጹ፣ ሓይልታት ትግራይ ነቲ ኣብ ልዕሊ ህዝቢ ትግራይ ዘሎ ዕጽዋ ንምእላይ ገስጋሶም ከም ዘየቋርጹ ክሕብር እንከሎ፣ ምስ ከም ናቶም ኣረኣእያ ዘለዎም ሓይልታት ብምዃን፣ ነቶም ቀተልቲ ቆልዑ ኢሉ ዝገለጾም ወገናት ናብ ኣብያተ ማእሰርቲ ንምስዳድ ክሰርሑ ምዃኖም ገሊጹ። እዚ ከምዚ ኢሉ እንከሎ ድማ፣ ምስቲ ዝካየድ ዘሎ ሓያል ኲናት ብዝተሓዝ፣ ናብ ከተማ ደብረ ሲና ኣብ ዘምርሕ ጽርግያ ከቢድ ውግእ ይካየድ ከም ዘሎ ተገሊጹ። ሓይልታት ትግራይን ሰራዊት ሓርነት ኦሮሞን ኣብዚ ኲናት ንሽዋ ሮቢት ድሕሪ ምሓዞም፣ ኣብዚ እዋን ናብ ኣርማንያ እትበሃል ዓዲ በጺሖም ከም ዘለዉ ዝግለጽ ዘሎ ኮይኑ፣ ኣብቲ ናብ ከተማ ደብረ ሲና ዝወስድ መንገዲ ከኣ ሓያል ዝኾነ ኲናት ይካየድ ከም ዘሎ ተሓቢሩ። ኣብቲ ካብ ከተማ ሽዋ ሮቢት ናብ ደብረ ሲና ዘሎ መንገዲ ከኣ ሰራዊት ፌደራል ብመንገዲ ድሮናትን ነፈርቲ ውግእን ሓያል ደብዳብ ይገብር ከም ዘሎ ዝተገለጸ ኮይኑ፣ ምስቲ ብሓይልታት ትግራይን ሰራዊት ሓርነት ኦሮሞን ዝግበር ዘሎ መጥቃዕትታት ከኣ ኣብ ሓጺር ግዜ ናይ ቦታ ምቅይያራት ክህሉ ተኽእሎ ከም ዘሎ ይሕበር ኣሎ። ኣብ ዝሓለፈ ወርሒ ቀዳማይ ሚኒስተር ሱዳን ዓብደላ ሓመዶክ ዕልዋ መንግስቲ ተኻይድሉ ካብ ስልጣን ተኣልዩ ኣብ ናይ ገዛ ማሕዩር ኣትዩ ድሕሪ ምጽናሕ፣ ደጊሙ ናብ ስልጣኑ ክምለስ ሓድሽ ውዕል ዝተኸተመ ኮይኑ፣ ሃገራት ምዕራብ ከኣ ነዚ ውዕል ብሓጎስ ከም ዝተቐበላ ገሊጸን። ኖርወይ፣ ብሪጣንያ፣ ኣሜሪካ፣ ሕብረት ኤውሮጳ፣ ስዊዘርላንድን ካናዳን ነቲ ንዓብደላ ሓመዶክ ናብ ስልጣን ዝመለሰ ሓድሽ ስምምዕ ተቐቢለንኦ ከም ዘለዋ፣ ይኹን እምበር እቲ ዝነበረ ብስምምዕ ናይ 2019 ዝተመስረተ መሰጋገሪ መንግስቲ ናብ ንቡር ቦትኡ ንምምላስ ብዙሕ ዝተርፍ ነገራት ከም ዘሎ ሓቢረን። እዘን ሃገራት ኣብቲ ብናይ ሕብረት ኤውሮጳ ዕላዊ መርበብ ሓበሬታ ዘርጊሐንኦ ዘለዋ መግለጺ፣ ሱዳን ናብቲ ህዝባ ዝደልዮ ብምርጫ ዝጅምር ዴሞክራሲ ክትኣቱ እንድሕር ኮይና፣ ተሪፎም ዘለዉ ፖለቲካውያን እሱራት ክፍትሑ፣ ምፍታሕ እሱራት ከኣ ኣብ ርእሰ ከተማ ካርቱም ጥራይ ዘይኮነ፣ ካብ ካርቱም ወጻኢ ኣብ ዘለዋ ከተማታት እውን ክካየድ ከም ዘለዎ ድሕሪ ምሕባር፣ እዘን ሃገራት እቲ ናይ 2019 ውዕል ደጊሙ ክኽበር ዝተኣትወ መብጽዓ ዘለወን ደገፈን ገሊጸን። እዘን ሃገራት ኣብ መወዳእታ ኣብ ሱዳን ዝቕጽል ዕላማ ንባህግታት ህዝቢ ሱዳን ከማልእ ክኸውን፣ ንሰን ከኣ ወትሩ ኣብ ጎኒ ህዝቢ ሱዳን ኮይነን ዕዉት መስርሕ ምስግጋር ሃልዩ፣ ናጻ፣ ዴሞክራሲያዊት፣ ፍትሓዊትን ሰላማዊትን ሱዳን ክትህሉ ምሉእ ደገፍ ክህባ ከም ዝኾና ሓቢረን። ፖሊስ ሃገረ ኬንያ ንጉዳይ ናይታ ኣብ ናይሮቢ ሞይታ ዝተረኽበት ሰራሕተኛ ቢቢሲ ይምርምርዎ ከም ዘለዉ ተፈሊጡ። ብሪጣንያዊት ኬት ሚሸል ኣባል ቢቢሲ ሜድያ ኣክሽን ብምዃን ኣብ ሓያሎ ሃገራት ኣፍሪቃ ተመዲባ ዝሰርሐት ኮይና፣ ኣብ ዝሓለፈ ዓርቢ ሞይታ እያ ተረኺባ። ሞት ናይታ ኣብ ሓደ ሆቴል ዝተረኽበት ኬት ሚሸል ግን ምስቲ እተካይዶ ናይቲ ትካል ስራሕ ዝተኣሳሰር ከም ዘይኮነ እዩ ዝጥርጠር። ዋላ እኳ ዛጊት ብዛዕባ ኩነታት ኣማውትኣ ዝተረጋገጸ እንተዘየለ፣ ፖሊስ ቅትለት እዩ ብምባል መበገሲኡ ንምፍላጥ መርመራ የካይዱ ከም ዘለዉ ንማዕከናት ዜና ኬንያ ሓቢሮም ኣለዉ። ፖሊስ ኬንያ ንጉዳይ ናይታ ኣብ ናይሮቢ ሞይታ ዝተረኽበት ሰራሕተኛ ቢቢሲ ይምርምርዎ ከም ዘለዉ እዩ ተፈሊጡ። ኣዛዚ ዞባዊ ፖሊስ ናይሮቢ ኣጎስቲን ኑቱምቢ ንጋዜጠኛታት ኣብ ዝሃቦ መብርሂ፣ እቲ ጥርጡር ናይቲ ሆቴል ሓለውቲ ጸጥታ ዝመጽእዎ መሲልዎ ካብ ሻምናይ ደብሪ ናይቲ ሆቴል ብመስኮት ዘሊሉ እዩ ክብል ተዛሪቡ። ኬት ሚሸል ኣብ ዝሓለፈ ቀረባ እዋን ኣብ ርእሰ ከተማ ኢትዮጵያ ዝኾነት ኣዲስ ኣበባ ዝርከብ ቤት ጽሕፈት ቢቢሲ ሜድያ ኣክሽን ክትሰርሕ ዝጸንሐት ኮይና፣ ብሞት ናይዛ ሰራሕተኛ ቢቢሲ ከኣ ዋና ኣካያዲት ናይቲ ቢቢሲ ሜድያ ኣክሽን ዝበሃል ትካል ዝኾነት ካሮሊን ነርሲ፣ በዚ ዘሕዝን ዜና ኩላትና ሰንቢድናን ጉሂናን ኣለና። ኬት ላዕለወይቲ ሓላፊት ፕሮጀክት ዝነበረትን ምሳና ን14 ዓመት ዝሰርሐትን ፍትውቲ ኣባልና እያ ነይራ። ኣብ ትካልና ምሉእ፣ ብፍላይ ድማ ኣብ ኢትዮጵያ፣ ደቡብ ሱዳን፣ ዛምቢያን ለንደንን ጽቡቕ ተፈላጥነት ዝነበራ እያ ኢላ ድሕሪ ምግላጽ፣ ንስድራ ቤታን ኣብ መላእ ዓለም ዝርከቡ ብዙሓት መሓዙታን ጽንዓት ይሃብኩም ንብል ድማ ኢላ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።